ብቐንዱ ሓረስቶት ተስፍኦም ዘረጋግጹሉ ምሕደራ ምስ ዝኸውን ውጽኢቱ ይዓቢ። እቲ ኣጠቓቕማን ቁጽጽርን ማይ ንዝተፈላለየ መዓላታት ክውዕል፣ ንኣገባብ ምሕደራን ኣተዓቓቕባን ትሕትን ልዕልን ባይታዊ ማይ ሰፊሕ መደባት ይካየድ። ሓያለ ሓረስቶት ድማ ኣብ ውሽጢ ግራት ዛላታት ብምስራሕ ሓመድን ማይን ብምዕቃብ ኣብነታዊ ስራሕ ኣብ ምዕማም ይርከቡ። ምኽንያቱ ዛላ እቲ ሓመድ ተባሕጒጉ ናብ ፍግረ መሬት ከይቃላዕ፣ እንድሕር እቲ ሓመዱ ተኸይዱ፣ ሃፍታም ሓመዱ እንድሕር ተኸይዱስ ሕርሻዊ ክስታይ የብሉን፣ መይቱ ኣሎ፣ ከይዱ እዩ እቲ ሓመዱ። ስለዚ ካብ ድመፀ ምፃእ እቲ ሓመድ እንድሕር ኣርከን ተገርካዮ ወይ ዛላ እንድሕር ተዛሊኻ ኣብኡ መፂኡ ደው ብል፣ እቲ ኣብኡ ዘብል ከኣኒ እቲ ናይ ሕርሻ መኣዛ ረኺቡ ፅቡቕ እቶት እዩ ደምፅእ። ደይተዛለየ ክስታይ ግን ትርጉም የብሉ። ዛላ ብዙሕ ጥቕሚ ኣለዎ። ዛላ ኩለን ዘን ግራውቲ እዚአን ጎረባብቲ ኣለዋ። እሳ ደላቶን እሰን ደለዎን ከዓ ትርእይዎን ኣለኹም። ብኣካል ማለትሲ ሓደ እንዲና ዘለና። ዛላ ብዛላ እዚኣ ልዕልየን ደላ እምበር ወይ ደሓን ደላቶስ ባዕልኹም ትፈልጥዎ። ብዛላ እያ እምበር ስቕ ኢላ እንተትኸውን ነይራ ከምዚ ኣይምሃለወትን። ዛላ ብዙሕ ረብሓ ኣለዎ። ዛላ ካየዛለየ ሓመድ እምንን ካይኣለየ ግራት ከዓ ወዲ ሰብ ክነብር ኣይክእልን እዩ። እቲ ድኻምናን ጻዕርናንሲ ብሓቂ ኣብ ቁም ነገር ተደይ ኮይኑ እምበር ኣብ ደይ ቁም ነገር ዋላ ሓንቲ ድዋዕለ ኣብነት የብሉን። ሕጂ ሃጉ እኒሀለ፣ ሕጂ መጺና፣ ሕጂ ለዘበን ክረምቲ ዓሚ ብዙሕ ተጠቒምና ማይ ነይሩ። ሕጂ ግን ሃጉ ኮይኑ። ካብ ምንታይ ክርከባ እየን? ካብተን ናይ ጸግዒ እምኒ፣ ጸግዒ ሓመድ ደለዋ ካብአን እየን ዝርከበ እየን እምበር ካልእ ኣይኮነን። ሕጂ በዚ ነገር እዚ፣ ብኸምዚ ነገር እዩ ኣነ ተመክሮ ወሲደሉ ክሳዕ ሕጂ ድጽዕርን ድደክምን ደለኹ። ኣብ ዓዲ ጋውልን ማይ ሓርማዝን ሰለስተ ኣብነታውያን ሓረስቶት ኣብ ውሽጢ ግራት ዛላ ብምስራሕ ንግብራዊ ውጽኢት ይመስክሩ። መረዳእትኦምን ፍልጠቶምን ብምዕባይ ብግብሪ ብምስራሕን ዝተዋህቦም ወይ ዝተደየሰ መሬት ናብ ኣፍራይ ሕርሻዊ መሬት ብምቕያር ከባቢኦም ኣብ ምጽላው ይርከቡ። ሓረስታይ ይሕደጎ ሃብተስላሴ ካብ ዓዲ ማይ ሓርማዝ ስራሕን ይናበር። ገና ብንእሽትኡ ኣትሒዙ ናብ ማሕረስ ተዋፊሩ። ብቐንዱ ድሕሪ ሓዳር ምግባር ድማ ምሉእ ብምሉእ ሓላፍነት ስድራ ተሰኪሙ ብዝለዓለ ደረጃ ክነጥፍ ጀሚሩ። ነቲ ብክኢላታት ሚኒስትሪ ሕርሻ ብፍላይ ከኣ ኤክስቴንሽን ዝወሃብ ኣስተምህሮ ብምክትታል ኣብ ግብሪ ከውዕል ተራእዩ። ቅድሚ እቲ እዋን ኣብ መዓላ ማሕረስ ዘይወዓለ ዝተፈላለየ ቅርጺ መሬት ናብ ኣፍራይነት ንምቕያር ሓያል ጻዕሪ ኣካይዱ። ፍረ ይኮነን ከም መሬት ኣይቁጸርን እዩ ነይሩ። ምኽንያቱ ሩባ፣ ኩርባ፣ ዝኾነ ሕማቕ እዩ ነይሩ። እዚ ኣብ ገባር ኣትዩ ኣይፈልጥን እዩ። ኣብ ዝሓለፈ ዘበን ብምሉእ መመላእታ ጻጌና ከምዚ ደኣ በሃል እምበሪ ድኹም መሬት እዩ ተባሂሉ ስለ ደይተኣልየ፣ ሰብ ድማ ስለ ደየበሎ ድኹም መሬት እዩ ተባሂሉ ፈጺሙ ኣብ መንበር ኣብ ገባር ኣትዩ ኣይፈልጥን እዩ። ግን ኣብኡ ከሎ ነታ ጉጅለ ካብዚ ናብዚ ጻጌና እዚ መመስኡ እዩ ይበሃል። እዚኣ ግን ትማሊ ኣብ 2006 ኣብ ገባር ኣትያ፣ ኣባይ ኣትያ፣ 2006 እውን ኣነ ከም ሓቂ ፈትየ ኣይተቐበልክዋን። ግን በጺሕካ እንተኢሎምኻ እንታይ ትብል? ምኽንያቱ ሕማቕ እዩ ስለ ድወጾ ሕማቕ እዩ። ሕማቕ ከኣ ኣይኮነን፣ ኣላይ ስለ ዝሰኣነ ጥራሕ እዩ። ግን ናትካ ምስ በሉኻ ኣማራጺ የለን። ኣነ ነዚ ከይደ ኣፍራዛይ፣ ባዴላይ፣ መለኪኖይ፣ ማሳይ ገዚኤ ሓንቲ መዓልቲ ዳርጋ ወፈራ ለሚነ መበገሲ ማለት እዩ። ካብኡ ግን እቲ ስራሕ ምስ ጀመርክዎ ጠቕላልኡ ስጋዕ እዛ ለይቲ ሎሚ ኣየዕረፍኩን። ኣፍራዛ፣ ባዴላ፣ እቲኣ ክትኣርግ ከላ እቲኣ እንዳደርበኻ፣ እቲኣ ኣሪጋ እቲኣ እንዳምጻእኻ ብኸምዚ እሰርሕ ኣለኹ። መደባዊ ዛላ ሓደ ኣገባብ ናይ ምዕቃብ ሓመድን ማይን ኮይኑ፣ ንጸዳፍ መሬት ብምምድማድ ናብ ዝተፈላለየ ዓቐን ዘለዎ ጸፊሕ ቃጽዖ ብምቕያር፣ ሓመድን ጠልን ብምዕቃብ እቶት ምዕባይ ይከኣል። ሓረስቶት ኣብ ጸዳፍ መሬት ናብ ሕርሻ ንምቕያር እዚ ዓይነት ኣገባብ ይጥቀሙ። ተመክሮኡ እውን ነዚ ይምስክር። ቅድም ብሓመድ እየ ፈቲነዮ። ኣብቲ ሰልጠና፣ ኣብቲ ከርእዩና ከለዉ እንዳ ሕርሻ ንዞባ መንደፈራ ግን ቅድም እምኒ፣ ድሕሪኡ እግሩ እግሩ ኸዓ ሓመድ ኢሎምና። ግን ኣጋጣሚ ከምቲ ደሉና ግዲ ደይተገብረ ኮይኑ፣ እምኒ ወስኽ፣ እምኒ ጌርና ጀሚርናዮ። ጠቕላልኡ እቲ ማይ፣ እቲ ውሕጅ ደው ክብል ኣይከኣለን። ዓበይቲ እምኒ ጌርካ ዛሊኻ፣ ካብኡ ካብ በሪኽ ቦታ ከይድካ ሓመድ ኣምጺእኻ ነቲ እግሩ እንዳመላእኻ በዚ እዩ ክነብር። ዝተፈላለየ ዓይነትን ንድፍን መደባዊ ዛላታት ኣለዉ። ምስ ክኢላታት ሕርሻ ብምምኻር ከኣ ክትግበሩ ይግባእ። መደባዊ ዛላ ኣብ ጸዳፍ መሬት ዕምቆት ዘለዎ ሓመድ ክስራሕ ይከኣል። እቲ ናይ ሓመድን እምንን ዛላ ጥቕሚ ብምርዳእ ኣብ ግብሪ የውዕሎ ሓረስታይ። እዚ ሕጂ እዚ ኩሉ ውሕጅ በዚ ዝሓልፍ፣ እዚ ዛላ እዚ ስለ ዘሎ፣ እቲ ዛላ እቲ ተሰበሮ፣ እቲ ዛላ እቲ የዝሕሎ። እቲ ዛላ እቲ ተሰበሮ፣ እቲ ዛላ እቲ የዝሕሎ ስለ ዝኾነ፣ እዚ ግራት እዚ ሕጂ ብኸምኡ እዩ እምበር፣ ውሕጅ በዚ ዝሓልፍ ቀሊል ኣይኮነን። እንተኾነ ግን ሳላ ዛላ ዓበይቲ ዛላታት ስለ ዘለዎ፣ ዋላ ሓንቲ ክነቓነቕ ኣይከኣልን። ሕጂ ውጽኢቱ ፍልልዩ ብሓመድ ጥራሕ እውን ክኸውን ኣይክእልን። ኣብ ውሽጢ ግራት ምፍዋስ ማይ ኩዖ ብኣብነት ዝምስክር ኣቶ ይሕደጎ ሃብተስላሴ፣ መሰረት ምዕባሌ፣ ውጽኢት ስራሕን ምእኩት ፍረን ከም ዝርከብ ይገልጽ። ሃብታም መሬትን ማይን ኣብ ምስሳን ምህርቲ ዝህልዎ ግደ ንምግማቱ ኣየሸግርን። እዚ ጣፍ እዚ እኮ ንህዝቢ ኤርትራ ሙሉእ እዩ። ምኽንያቱ እንታይ ኢልኩም፣ ብናጻ እኮ ኣይኮነን፣ ብኩሉ በብረብሓ እዩ። ዋላ እውን ኣብዚ ተረኺቡ ብበዓል ወርቂ እውን እኮ እንድሕር ካብዚ ወሲዱ ኩላህና ረቢሕና ኣለና ማለት እዩ። ስለዚ ዋላ ብሓሰር ይኹን ዋላ ብእኽሊ ይኹን ኣነ እኮ እዚ ስራሕ እዚ ምስ ሰራሕኩ ብሓሰር ሸይጠ ዋኒነ ይመርሕ፣ እኽሊ ሸይጠ ሓዳረ ይመርሕ። ንዓይ ጥራሕ እኮ ኣይኮነን እዚ፣ ከምዚ ደሎ መኮነን እዚ፣ ዝኾነ ነገር እንድሕር ኣብዚ ተረኺቡሲ ኣብ ምሉእ ህዝቢ ኤርትራ ከም ዘሎ። ኣነ ኸዓ ብሓሰር ሰብ ስታላ ካባይ ገዝኡ እኽሊ ተኾነ ንዞ መንደፈራ ነብሰይ ኮይነ ንኸተማ ብኸምዚ እየ ንነብር። ሰፊሕ ጎላጉልን ሓውሲ ኹርባን ዝበዝሖ ዓዲ ጋውል፣ ኣብ ታሪኽ ማሕረስ ብሓፈሻ፣ ባህሊ ስራሕ ብፍላይ ዝውንን ዓዲ እዩ። ዓበይትን መንእሰያትን ብጽምዶ ኣብ ስራሕ ወፊሮም ምርኣይ ኣገራሚ ኣይከውንን። ብኣብነት ዝጥቀሱ ሓረስቶት ኣብቲ ዓዲ እውን ውሑዳት ኣይኮኑን። ሓደ ካብኦም ቀሺ ተኽለ ተወልደ እዩ። ቀሺ ተኽለ ተወልደ ወዲ 85 ዓመት ኮይኖም፣ ገና ኣብ ከቢድ ስራሕ ማሕረስን ኣብ ምዝላይን ጽቡቕ ተመክሮ ወኒኖም ይርከቡ። ኣነ ድዛልዮ ዘለኹ ብእምኒ እዩ። ብእምኒ እንዳዛለኹ ጎቦ እዩ። እናዛለኹ፣ እናዛለኹ ባዕሉ ሓመድ ይሕዝ፣ ውሕጅ የምጽኣሉ፣ ሓመድ ይሕዝ፣ ቦታ ኸውን። ብዘበን ሃጉ ክኸውን ከሎ ኣብቲ ዛላ ተተጸጊዑ፣ ተተጸጊዑ ብዙሕ ጠቕሚ ንረኽበሉ። ብዘበን ማይ ክኸውን ከሎ ድማ ካብ ኩሉ ብዙሕ ጠቕሚ ንረኽበሉ። ከምዚ እዩ። ብኸምኡ እንዳገበርና ክሳዕ ሕጂ ንጥቀም ኣለና። ብምስራሕ ዛላ ሓመድን እምንን ኣብ ውሽጢ ግራት ፍልጠትን ርድኢትን ምፍዋስ ማይ ኩዖ ወኒኖም ዝርከቡ ኣቦይ ቀሺ ተኽለ ተወልደ ካብ ቦታ ስራሕ ኣይርሕቁን እዮም። ምስ ደቂ ደቆም ጸሚዶም ደኺመ ከይበሉ ናብ ስራሕ ይወፍሩ። ኤርትራዊ ሓደ ካብቲ ባህሊ ስራሕ ዝውንን ሕብረተሰብ ንምባል ዘብቅዕ ተመክሮ ድማ ኣለዎም። እዚ ዓዲ ናይ ስራሕ ዓዲ እዩ። ስርሑ፣ ገድቡ እናበሉ ክፍሊ ሕርሻ ይኹን እዞም ኣነባበርቲ ይኹኑ ስርሑ እንዳበሉ ንሰርሕ ነርና። ክንደይ ዓመታት፣ ክንደይ ዓመታት፣ ክንደይ ዓመታት ክሳዕ ሕጂ ኣየቋረጽናዮን። ካብኡ ተመክሮ እንዳወሰድኩ ኣነ ድማ ብሓቂ ቅድሚ እዚ ሕጂ ዛልየዮ ዘለኹ ዝጎቦ ኣብ ታሕቲ እውን ነይርኒ፣ ብዙሕ ተጠቒመሉ እየ። ተጠቒመሉ መሬትና መሬት ዴሳ ኮይኑ፣ እዋ ኣብ ዴሳ ድማ ኣትዩ። እሱ ምስ ተደየሰ ድማ ናብዚ ጎቦ እዚ መጺእና ድማ ንጥቀመሉ ኣለና። እንዳዛለና፣ እናደኸምና፣ ውሕጅ ዝወሰዶ፣ ለዘመን ክረምቲ እንተወሰዶ ንመጻኢ እናዛለና፣ ከምዚ እንዳገበርና ብዙሕ ንጥቀመሉ። እቶም ናይ ክፍሊ ሕርሻ ዘለዉ ድማኒ ሞም መጺኦም ሪኦም ድማኒ እዚ ጽቡቕ ኣሎ፣ በዚ ጎዲልዎ ኣሎ፣ በዚ እውን ብሓቂ ከምዚ ገርኩም ከም ትሰርሕዎ እንዳበሉ እውን ብሓቂ ንዓና ይምዕዱናን ይመኽሩናን እዮም። እዋ ንዑ ተመርኩስና ድማ ንሕና ሕጂ ክሳዕ ሕጂ ንጥቀመሉ ኣለና። ብተመሳሳሊ ኣብ ዓዲ ጋውል ኣብነታዊ ተመክሮ ምዝላይ ኣብ ውሽጢ ከትሪ ዘካይድ ሓረስታይ ገብረ መድህን መሓሪ እውን ብኣብነት ዝግለጽ እዩ። ወዲ 55 ዓመት ኣቶ ገብረ መድህን ኣብ ዝተዋህቦ ግራት ማሕረስ መድሚዱን ዛልዩን ግብራዊ ውጽኢት ይረክብ ኣሎ። ንተመክሮ ማሕረስ ስድራ ቤታዊ ውርሻ ምዃኑ እውን ይምስክር። ሕጂ ቁሩብ ካብቲ ናይ ኣቦይ፣ ኣቦይ ሓረስታይ፣ ንፉዕ ሓረስታይ ነይሩ ኣቦይ እውን። ሕጂ ኣነ ዝከረኒ ቆልዓ ከለኹ በዚ ናይ ዓዲ ኢታይ ናይ ፍርቂ ግራት ምስ ሓዛ ሩባ ምስ ነበረት 11 ዛላ ገሩ ናብቲ ግራት እቲ ማይ ከም ዝኣቱ ገርዎ። ሕጂ እቶም ዓዲ ከማን ስጋብ ክንደይ ክብልዎ ደልዮም ብድኾነ እቲ ዳኛ ናይቲ ዓዲ ነበረ። ግን እዚ ደኣ እሞ ሓሪሱ ድለቅቕ እዩ እምበር ንዓዲ ከኣ ግራት ገርላ ኢሉ ስጋብ ከምዚ እቲ ዳኛ ሓጊዝዎ። እቲ ደይተረድኦ ሰብ ግን ብፍላይ እታ ጎረቤት ደፊእኒ ዶ ገለ ኢላ ከምዚ ናቱ ስርሒ ተደሊኹ እምበር እዚ ጽቡቕ ኣብነታዊ ክስታይ ንዓና እዩ ከኣ ገዲፍልና ዝኸይድ ዘሎ ኢሎም ስጋብ ከምዚ ናይ ኣቦይ ይዝክረኒ። ኣተሓሳስባ ሓረስቶት ብናይ ቀጻሊ ትምህርትን ጎስጓስን ዝዓቢ ምዃኑ እዮም ዝኣምኑ። ነቲ ክልሰ ሓሳብ ግብራዊ ፈተንኡ ብምርኣይ ንምምዕባሉ ዝከኣሎም ይጽዕሩ። እቲ ናይ ሓመድን እምንን ዛላ ውሽጢ ግራት ድማ ውጽኢታውነቱ የተባብዖም። ኣነ ካብኡ ኣብዚ ናይ ሕርሻ ምስ ኣተኹ እቲ ናይ ምዝላይ ጥቕሚ ጽቡቕ ገሩ ተረዲእኒ ማለት እዩ። ኣብ ርእሲኡ ተወሳኺ እውን ብእንዳ ሕርሻ ገለ ከይድና ተማሂርና ናይ ክልተ ሰሙን። ሕጂ ንሕና እምኒ እንድሕር ተረኺብካ ብእምኒ ዛላ ኣርከን ማለት ብእምኒ ድሕር እምኒ ደብሉ ተኾይኑ እውን ብሓመድ ክትገብሮ ትኽእል ኢኻ። ብሓመድ እታ ማይ በየን ከም በየን ትኸይድ ትፈልጣ ኢኻ እታ ግራትካ። በየናይ እታ ውሕጅ ትሰልዕ ንዓ ብኸመይ ጌርካ ትኸትራ ኣብ ግብሪ ስለ ትሪኦ እምኒ ኣማራጺ ደይብልካ ተኾንካ እምበር እቲ ዝበለጸ እምኒ እዩ። ናይ እምኒ ወይ ሓመድ ዛላታት ካብ ጫፍ ናብ ጫፍ ኮንቱር ተኺልካ ይስራሕ። ናህሪ ውሕጅ ንምጉዳልን ዋሕዚ ንምዝርጋሕን ብዝዓለመ መገዲ ይካየድ። ማይ ብህድኣት ንኽሰትን ፍግረ መሬት ንምንካይን ስለ ዝሕግዝ፣ ሓረስቶት ኣብ ውሽጢ መሬት ሕርሻ እዚ ዓይነት ኣገባብ ይጥቀሙ። ዓይነትን ንድፍን ዘለዎ ዛላ ብምስራሕ እቲ ውጽኢት ብቐሊል ከነጽርዎ ይኽእሉ። እቲ ኣርባሒ መደባዊ ዛላ ዝተፈላለየ ቅርጽን ትሕዝቶን ሓመድን ዝነበሮ መሬት ናብ ሜዳ ቃጽዖታት ስለ ዝቕይሮ፣ ንምህርቲ ሕርሻ የዕብዮ። እታ ዝበጽሓኒ ግራት ኩላ መገዲ ውሕጅ እያ። ብኹላ እንዳጠዋወኹ እንዳጠዋወኹ ዛልያ እያ። ብድሕሪኡ ተደይሳ ኣብታ ስግራ ድማ ከም መሸ ተቐይረ። ኣብኡ ዝጸንሐ ሕጂ ብልዕሊኡ ዝነበረ እቲ ናይ ልዕሊኡ ግራት እቲ ዛላ ዝነበረ ናይ ቅድሚ ሕጂ ኣፍሪሶም ወሲዶሞ እቲ እምኒ። ኩሉ ዛሕ ምስ በለ እቲ እምኒ ኣነ ግን እንታይ ገይረዮ ከም ግቡእ በታ ናይቲ ልዕለይ ዘሎ ደረት ዛልየያ ደው ኣቢለያ። ንዓሲ ከም ደይ ትኸይድ ገይረያ። ዋላ እቲ ልዕለይ ዘሎ ብላንድ ዝግባእ ግን ኣነ ንናተይ መፂኡ ተሃንዲዱ ከይበስዓለይ ንዓ መጀመርታ ደው ኣቢለያ ዓፅየ። ኣነ ኩሉ ህዝቢ ደሎ ከምዛ ዝሰርሓ ደለኹ ክሰርሕ እሞ ሰሪሑ ድማ እቲ ኩሉ ግዜ መለሳ መሬት ክበሃል ከሎ እቲ ሰብ ሕጂ ኣነ እዚኣ ሰሪሐ እያ ኣለኹ። ደይ ሰርሐ ክወስዳ ከሎስ እንታይ እዩ? ኣነ ኸዓ መሊሸ ኣብ ሓድሽ ዘይተሰርሐ ክኣቱ። ኣነ ድብል ግን ኩሉ ህዝቢ ከምዚ ክሰርሕ ኣለዎ፣ ሰሪሑ ኸዓ ነብሱ ክመርሕ ኣለዎ፣ ነብሱ መሪሑ ኸዓ ዝኾነ ይኹን እቲ ስራሕ ኸዓ ተለዋዋጢ ስለ ዝኾነ እቲ ድሰርሐ እውን ኩሉ ሳብ ስራሕ ክነብር፣ እቲ ድሰርሐ ኣብ ስራሕ ክነብር ኣይግብኦን እዩ። ምኽንያቱ ኣብ ስራሕ ከምኡ ክጋጠሞ ኸዓ ኣነ ኸዓ እዚ ተስፋ ገብር። ምኽንያቱ እቲ ህዝቢ ግን ብዙሕ ነዝስ ክርድኦን ክዕዘቦን እዩ ዘለዎ እምበር፣ እንድሕር እዚ ስራሕ እዚ እኮ ኩሉ ሰብ ተሰንከተ እንጀራ ስለ ዝኾነ፣ ኣነ ንዝኾነ ኣብ ዝኾነ እውን ዛልዩ ንዛሊ ንዓቅብ እየ ዝብሎም። ንሕና ዝኾነ ይኹን ንሓረስታይ ብኸምዚ ጌርካ ስራሕ እውን ብኸምዚ ጌርካ ዕየ እንብለሉ ነገር፣ ንሕና ሕጂ ንሓደ ግራት ሓደ ዘርኢ እንተ ደኣ ዘሪእኻዮ፣ ለዘበን ተዘሮ ንዓመታት እንተ ደጊምካዮ ክፈሪ ይክእል እዩ። ካልእ እኽሊ ኢኻ ትዘርኦ። ካልእ ሓድሽ እኽሊ ምስ ኣምጻእካሉ ግን፣ እቲ ኣብኡ ዝነበረ ገዲፍካ ካልእ እኽሊ ምስ ትዘርኦ ብዙሕ ትረኽበሉ። እቲ ዝነበሮ እንድሕሪ መሊስካዮ ግን ክርክቦ ኣይክእልን። እዚ ኣሎ። ሰብ ድማ ንዕኡ ተመክሮ እናወሰደ፣ ንዕኡ ተመክሮ እንዳረኣየ ድማ ነቲ ስራሕ እናገላበጠ፣ ለዘበን ተዘርአ ገዲፉ ካልእ ኣምጺኡ እንዳዘርአ ክኸውን፣ እዞም ዕምባባ ዘለዎም ዘራእቲ ከም በዓል ዓተር፣ ከም በዓል ብርስን፣ ከም በዓል ባለንጓ፣ ከም በዓል እንጣጢዕ እውን እዚኦም ዝመሰሉ ብዙሕ በሰላ ኣለዎ። ከመይ ማለት ንሳቶም ነቲ ግራት ስብሒ ይህብዎ እዮም። ስብሒ ምስ ሃብዎ ግን ናታቶም ስብሒ ምስ ረኸበ እቲ ግራት ብሓቂ እቶት ትረኽበሉ ኢኻ። ስገም ዝነበረ ስገም ተመለሽካ ተዘርኣኻዮ ግን ክኸውን ኣይክእልን እዩ። ዓተር ዝነበረ ጣፍ ክኸውን ይኽእል። ጣፍ ዝነበረ መሸላ ክኸውን ይኽእል። ከምዚ እዩ። ብኸምዚ ነገር ግን እቲ ሰብ ብዙሕ ተመክሮ ኣለዎ። ማይ ኩዖ ከም ባህርያዊ ምንጪ ማይ፣ ምስ እነካይዶም ስራሓት ምዕቃብ ሓመድን ማይን፣ ምክትታል ወሓይዝን ድበትን ኣብ ታሕተዋይ ክፋል ማይ ኩዖ፣ ንውጽኢታውነቱን ኣድማዕነቱን ስራሕ ምዕቃብ ሓመድን ማይን፣ ከምኡ እውን ንምክልኻል ምግራብ ይሕግዝ። ምሕደራ ማይ ኩዖ ምክልኻል ካብ ኩሉ ዓይነት ምድካይ መሬትን ምፍዋስን ዝትግበሩ ዝተፈላለዩ ናይ ምዕቃብን ምክልኻልን ስራሓት የጠቓልል። ሰብ ሞያ ሕርሻ በዚ መገዲ እዚ ኣደንፊዖም ክሰርሕሉ ይኽእሉ። ኣብነታውያን ሓረስቶት እውን እቲ ተመክሮ ናብ ኩሉ ክዝርጋሕን ክሰፍሕን ከም ዝስዕብ ለበዋ ይህቡ። እንድሕሪ ሰሪሕኻ፣ እንድሕሪ ዓይኻ፣ ክጎድለካ ኣይኽእልን እዩ። ከይዓየኻ ግን ክትረክብ ኣይትኽእልን ኢኻ። እዚ ድማ ብሓቂ ስለምንታይ እቶም ንኣሽቱ እንተኾነ እውን ንዕኡ ረሪኦም ዝሰርሑን ተመክሮ ዘለዎም እውን መሊኦም ኣለዉ። ስለምንታይ እዚኣቶም እዚ ዓዲ እዚ ካብ ቀደም ሕጂ ብዛዕባ ናይ ስራሕ ነገር ብክፍሊ ሕርሻ እናተማሃረ ብክፍሊ ሕርሻ እንዳሰርሐ እውን ካብ ቀደም ሕጂ ተመክሮ ስለ ዘለዎ ብዛላ ይኹን ብምግዳብ ይኹን ጠቕሚ ከም ዘለዎ ፈሊጡ ንስራሕ ኩሉ ፈሊጥዎ እዩ ዘሎ። ዘይፈለጦ ሰብ የለን። ብኸመይ ድማ እዚ በቶም መራሕትና ንዓና ዝመርሑ ንዓና ከምዚ ግበሩ ድብሉ ብኦም እናተማህረ እዚ ኩሉ መንእሰይ ይኹን ዋላ ግደፍ ሰብኣይሲ ተላይ ኣንስቲ እውን ብኸመይ እዚ በቶም መራሕቲ ኩሉ ሻዕ ብሰዓታት እናመፁ ክንደይ ሰዓት ሰሪሕኹም፣ ክንደይ ሰዓት ከ ከምዚ ገርኩም፣ እሞ እዚ ድማ ከምዚ ገርኩም ኣለዉ እንዳበሉ ስለ ድምዕድናን ድምህርናን ስለ ዝነበሩ ብኡ ተመክሮ ወሲዱ እዚ ዓዲ ብዙሕ ተመክሮ ኣለዎ። ብዙሕ እውን ድዛለየን ድገደበን እውን መሊኡ ኣሎ። ጥራይ ኣነ ኣይኮንኩን እውን ጥራይ ሓደ ኣይኮነን። ተመክሮ እዚ ዓዲ ናይ ስራሕ እዩ። እዚ ዓዲ እዚ ኮፍ ኢሉ ዝውዕል ሰብ የለን። ብሓቂ ናይ ስራሕ ዓዲ እዩ እምበሪ ናይ ወቕሪን ናይ ሓሶትን እውን ድማ ናይ ኮፍን ኣይኮነን። እንታይ ደኣ ናይ ስራሕ ሕጂ እዩ። ብመን ከ እዩ እዚ ሕጂ? በዞም ናይ ክፍሊ ሕርሻ ቅድም መንግስቲ ድመሃራቶም ንሳቶም ድማ ኣብዚ መመፂኦም ንዓና ድምህሩን ንዓናን ድደኽሙን ንዓናን ዝፅዕሩን ዘለዉ ድማ ብኦም ተመክሮ ወሲድና ንሕና ክሳዕ ሕጂ እዚ ዓዲ ዋእ ሕማቕ ሞት ኣይሞተን፣ ይረክብ እዩ። ዋላ እውን ሃጉ ይኹን እምበር ካብቲ ተገደበን ካብቲ ተዛለየን ይረክብ እዩ። ኣነ ኩሉ ህዝቢ ደሎ ከምዛ ዝሰርሓ ደለኹ ክሰርሕ እሞ ሰሪሑ ድማ እቲ ኩሉ ግዜ መለሳ መሬት ክበሃል ከሎ እቲ ሰብ ሕጂ ኣነ እዚኣ ሰሪሐ እያ ኣለኹ። ደይሰርሐ ክወስዳ ከሎስ እንታይ እዩ? ኣነ ኸዓ መሊሸ ኣብ ሓድሽ ደይተሰርሐ ክኣቱ። ኣነ ድብል ግን ኩሉ ህዝቢ ከምዚ ክሰርሕ ኣለዎ። ሰሪሑ ኸዓ ነብሱ ክመርሕ ኣለዎ። ነብሱ መሪሑ ኸዓ ዝኾነ ይኹን እቲ ስራሕ ኸዓ ተለዋዋጢ ስለ ዝኾነ እቲ ድሰርሐ እውን ኩሉ ሳብ ስራሕ ክነብር፣ እቲ ድሰርሐ ኣብ ስራሕ ክነብር ኣይግብኦን እዩ። ምኽንያቱ ኣብ ስራሕ ከምኡ ክጋጠሞ ኸዓ ኣነ ኸዓ እዚ ተስፋ ገብር። ምኽንያቱ እቲ ህዝቢ ግን ብዙሕ ነዝስ ክርድኦን ክዕዘቦን እዩ ዘለዎ እምበር፣ እንድሕር እዚ ስራሕ እዚ እኮ ኩሉ ሰብ ተሰንከተ እንጀራ። እዚ ስለ ዝኾነ ኣነ ንዝኾነ ኣብ ዝኾነ እውን ዛልዩ ንዛሊ ንዓቅብ እየ ድብሎም። ክቕጽሎ እየ። ኣነ ስጋብ ዕድመይ ዘፍቀደለይ ክቕጽሎ እየ። ምኽንያቱ እዚኣ ኢና ንነብር ዘለና። እንድሕር እታ ዝበጽሓካ ተደይ ዛሊኻያ፣ ተደይ ኣሊኻያ፣ ምህርቲ ክትበካ ኣይትኽእልን እያ። ተሸርሺሩ ናብ ካልእ ይኸይድ እቲ ሓመድ። ብድሕሪኡ እንድሕር ከምዚኣ እንድሕር ተኾይናስ፣ እንታይ እሞ ፍረ ክትበልካ ኣይትኽእልን እያ፣ እቲ ሓመዱ ከይዱ እዩ። ስለዚ ኩሉ ግዜ እታ ዝበጽሓካ እንዳዘለኻ፣ እንዳኣለኻያ፣ ተደይ ኣሊኻያ ክትበካ ኣይትኽእልን እያ። ኩሉ ከምዚ ንዓና ሪኦም ዘለዉ ክዛልዩ፣ ኣርከን ክሰርሑ፣ እተን ናቶም ክስታይ እዚ ክላወቦም ደሊ።